ተሰኸይ ገለ ግበሪ ኣብደይ ናብኪ ወሳስ ኩሉ ወላ ከንፈር ወላ ዓይኒ ወላ ኣይውስኽኒ እየ ኣነ ግን ከይተኩ ሓልኩ ኩሕልቲ ከይተሸለምኩ ሽልምቲ ገይሩ እግዚኣብሄር ዝፈጠረኒ ኣነ ኮ ሽመይ ማርያም ደጓዓሊ እየ ድበሃል ነይረ ሕቶትለይ ኣነስመራ ኣነ ማርያም ደጓዓሊ ሽመይ ድሕድሰለይ ስኢነ ኣለኹ ኣነ ማርያም ደጓዓሊ እየ ድበሃል ነይረ በዓል ዕንዲ እዳ ፈልጡኒ እዮም በዓል ወዲ እንዳመን ይፈልጡኒ እንዳ ኪሮስ ኣለማ ይፈልጡኒ እዮም በዓል ሸዋውል ፈልጡኒ እዮም እንዳበረሀ ሽምዓ በዓል መምህር ጆን ሴበን መሓዛይሽ ወደን ኣላ ትፈልጠኒ እያ ኤልሳ መሓዘይ ኣላ ክርስቲያን ሳን ጓል ሓጎስተካ ትፈልጠኒ እያ ወ ትፈልጠኒ ማርያም ደጓዓሊ ምዃነ ትፈልጠኒ ምስክር ክትሕዝ ኣለካ ምን ኣሎ ሙሴ ሞ ትፈላጊ ኸናዳ ፈልጠኒ እዩ ፈልጠኒ ፈልጠኒ ይፈልጠኒ ንዓይ ፈልጠኒ የላልየኒ ካልእ ወዲ ሄሮን ኣለኒ ገዛኢ ሱዳን ፈልጠኒ ይፈልጠኒ ንዓይ ፈልጠኒ ፈልጠኒ ዓለም ብርሃን ኣሎ ምንስታቶ ይፈልጠኒ የለልየኒ ድፈልጠካ ወዲ ፈልጠካ ወዲ መንደቅካ ኩሓኪሑ ወሲ ድፈልጠካ ድይፈልጠካ ሕቡ ከዓ ሽመይ ካልኣይ ሽመይ ከዓ ሕቢ ሕቢ ሕቡካ ኩሉ ይፈልጠኒ ሕጂካ ዓዩኖ ከውፅአ ካልኣይ ሰለስተ ሽም ሰለስተ ሽም ክኸውን ኣለዎ ሳጓ ዓዩኒ ዓዩኒ ሕቢ ማርያም ደብረሲና ማርያም ደጓዓሊ ደብረሲና ዶ ክገብራ ከዓ ሴክስ ዶ እዚ ሒዝካስ ንበይንካ ዶ ሕደር